ما بنا نقدمو بنا لحل مدافنا ما بنا ينبلي أبي عملي سهد ربا إنك السيمودا ما بنا ينبلي أبي عملي سيكنا يسيحولي دلو دبلي حزب تግራይ ክፈልስ ድሌት ናይቲ ደሎ ስርዓቲ ህዝቢ ኤርትራ ከም ክፈልስ ድሌት ናይቲ ደሎ ስርዓቲ ስለዚ ጫፉ ሽዋኢ ክኸውን ሕጂ ትፍሰት እንተፍቂድና ንሕና ተርዲኻኒ ኣብዚ ሕጊ መውረሪኡ ክዝርግሕ ደለዎ ጥንቁቅ እዋን ዝበሃል ለባም ዝሓትት እዋን ዝበሃል ንኸምዚ ዳትስዋይና ሕጂ እስከ ኣብዚ ጽምዶ ዝንራኸብ ተባሂልና ዘለና ጽቡቕ ትምኒት ናይ ብርሃነ ደይር ዳን ኮይኑ ይኮነን ክፈት ኣለዎ ህዝብታት ክነግር ኣለዎ ክጓየ ኣለዎ ማንም ዝኾነ ሰብ ዝኾነ ኣእምሮ ዘሎ ብስል ዝበለ 18 ዓመት ዝኣኸለ ድርድኦ እዩ ስለዚ ኢና ብጥንቁቅ ኣገባብ ትግራይ መንግስቲ ትግራይ እቲ ኣብኡ ደሎ ተሓታት ኮይኑ ደሎ ሰራዊት ሕጂ ብጥንቃቐ ካብዚ ዝኸዱ መንእሰያት ክንሕግዞም ኣለና ሕጂ ንናይ ዶብ ሓለዋ ዘለዉ ኤርትራውያን ንምንታይ ምስለካ መንእሰያት ካብዚ ክፈልሱ ንትግራይ ክኸዱ ከለዉ ትሪኦ ኣለኻ ዘጋጥም ዘሎ ጭውያ ترديك الله والكسبات دم حضر عايزين على جيتاچو قال مسكر سراويت مسمو على جيتاچو صرحوا له سلادنا برو زكو صرحوا نيري تجراي من اسي عبد خيحلو فليسون خيد فايزو حز حرام ريت جلزوا له ولو هو ابو قال يكوننكو اكل مفلاس ناب خالي بوتا قال خدو منتي مفلاس غزاي بر تجراي سلام تخطاتتي سول ميديا تزولكم وسلامكم يبزاح عندك اسكنتس ايرتراونت كور مننت هينرسا كلاتكم تخطاتتي سول ميديا اول سلام اول صندوق مبال اب كومنت تصحفوا بزقات امنا تنابخو ازي زحبو زينا حيزه مصير لكم كلاتكم كا لايك شير سبسكرايب ايتمغو مجمرتا كن ادمي نابتي وانا وزعبا قد مخادنا توم كيت حللكم نسول ميديا ام معباي تغبرو دلكم استواصو لايك شير سبسكرايب دغي مبلب اندامسكمكو قصال تساتفوكم كتعززو خا بزغاطامي لابوكم توم ابالا سول ميديا زيكمكم ابالا سول ميديا نخطكونو بزغاطامي يعدمكم اوكي كمزي ابرست تريو دلكم متقعتي بجله قدف ابدوبات زبل قدم حجي بتوم عصباتن كدمتن سمسرتن ابدغ خوينوم كمون محاوراتهم كابيغاندا اديس ابا حساب ኤርትራ ተዘርጊሑ اب سغردوب توافيروم زنبورو كمون استقلالي سدرابيታት 4000 5000 6000 كفولو እንዳበሉ ለዲያስፖራ ዘሎ ህዝብና ከምንጭ አታውየም ክትቆሙሉ ድጸንሑ ሎሚ 150 በኃይላት መከላከል ኤርትራ በኃይላት ጸታ ናይ ትግራይ 150 ኣብ ኢድ ቁጥጥር አትይሎ በዝጋጣሚ ኸ ዮሃና በዝጋጣሚ ደጋጊመ ንኃይላት መከላከል ትግራይ ኮሙኻ በዓቢ ኸ ንጅግና ሓይላት መከላከል ኤርትራ ኮሙኻ መንግስቲ ኤርትራ እዚ ትገብርዎ ደለኹም ጻዕርኸይ ተሐለልኩም ክትመስጎኒ ይግባ ድሮውን እዞም ኣብ ማሕበራዊ ሚድያታት بقرب اخطرخمنا تقولوا انا خبايات عيسكا نزا حلافነት بوزنولو يخيله زخونه ኤርትራዊ ኣብ ዩጋንዳ ይኹን ኣብ ዱባይ ይኹን ኣብ አሜሪካ ይሃሉ ብዘይ የገድስ ናበየናይ ባንክ ተሰድዎ ኣብዚ ሕጂ እዋን ኣብ ትግራይ ዝኾነ ኤርትራዊ ክፈል ተባሂሉ ቅድሚ ምኽፋሉ ንዓና በቀጥታ ክሕብረና ኢድን ጓንትን ኮይና ምስቲ ናይ ጸጥታ ኸሙኻ TDF ሓይልታት ምክልኻል ናይ ትግራይ ነዚ ጉዳይ እዚ ምስ ሓይልታት ምክልኻል ኤርትራ ነዚ ፍልሰት መንእሰያት ካብ ትግራይ ይኹን ከምኡን ብወገን ኤርትራ ክግበር ድጸንሐ ኣብ ጽቡቕ ኩነታት ይኸይድ ኣሎ ኣብ ዝሓለፈ እዋን ከምዚ ኣብ ርእሲ ትሪእዎ ዘለኹም መጥቃዕቲ ጉጅለ ህግደፍ ኣብ ዶባት ኤርትራን ትግራይን ዝብል ሓደ ካብቶም ኣሰጋገርቲ ከም ዝተቐትለ ሓደ እውን ከም ዝተተሓዘ ሓቢርና ነርና ሕጂ ኸኣ TDF ሓይልታት ምክልኻል ትግራይ ሓደ ዓቢ ብስራት ኣበሲሮምና ኣለዉ ምክትታልኩም ዕድም ላይክ ኣይትሕመቑ እወን ጽምዶ እወን ሰላም እዞም ኣብ ምስጋር ደቂ ሰባት ተዋፊሮም ዝጸንሑ ሕጂ ባይታን ቦታን የብሎምን ኣብ ትግራይ ይኹን ኣብ ሱዳን ከምኡውን ኣብ ኤርትራ እዚ ጉዳይ እዚ ኸኣ ዛስዋይ ትጽምዶ ክቕጽል ክኽእል ኣለዎ ኣብ ሰላም ሰራቕ ዝበሃል ነገር የለን ንስማዓዮ እስከ
زحاشة ناي نابرا عدلاتن ناي منبار نتعنتن نمركاب ناب سدت قبل على زمرح من إسيات نزحلفة كباب 10 عمتات بتملكة اللي متقعة أم فتس أمسقان حاقو جلة هقدف بسنبت 10 سلسة ميازاك لتشعن 10 حاموشتن أب ساعتات وقحتا قبل على توم كاب جوكونا سرعات هقدف زخفة يلن بمبال بدوبات تقراي ناب قرهو سرناي وردا دقبس زقاتو إيرتراوان بتملكة اللي أدراغات إيايت كتكوس كم سسمعن قبل عليه واتسابون حدقا كم زبصحن من جتات إيري كاب خبابي أبصددولنا حبريتا قليتهم أبدوبات نزركبو أبلات سراويت نايتوكيس كاك أتل تأزاز هيبو أبل على زيقاتات نايمو تازفت أمامت كعتي شعون شعو هيوتون تازفت أمامت كعتي شعون شعو هيوتون زحلفة تولى رقره صرناين زخونة دلالاي ريسؤو أبقى لعبوتا كمز دربي ووز قلتو من جتاتنا تازفت أمامت كعتي شعون شعو هيوتون زحلفة تولى رقره صرناين زخونة دلالاي ريسؤو أبقى لعبوتا كمز دربي ووز قلتو من جتاتنا تهاريمو كاموت نسترفة خالأيون كبابي 5 زقطروم إيرتراوان سجارون بترنف بمأسار تازفت أمامت كعتي شعون شعو هيوتون زحلفة تولى رقره صرناين زخونة دلالاي ريسؤو أبقى لعبوتا كمز دربي ووز قلتو من جتاتنا تهاريمو كاموت نسترفة خالأيون كبابي 5 زقطروم إيرتراوان خمسة سبعة صنعهم دلالاي مالتي دلالاي سبات دساقاقر زنبرة أب وصائق محاوراتو زرقحو نيرتراويان سريحي دلع أب سدت موخا مسكوري مسبرد مسكولو نقراتن تتاويرهم شقراتهم أم لاي توافيرهم بصنحو إرتراويان كم بعد زياتهم حجي كم زغصمعو صنعهم كابتوم كاندي تحبابرتي ويكاتي ARPM زبهار ميديا مالت إيرسات ARPM مالت إيرسات وينو إذا ودايز بخمي فريق أمون دحر دايلنا 100 صبو جيرم سلس فولتير زغا صبو قبرو مالت نحادة دلالاي سبات دساقاقر زنبرا ولا بمدفع تهارم كاون ولا حدا حقون حتى كان تزغف نقراو عالم دك سبات مسققاري التزغف خاب عالم دك سبات مسققاري إذا حيثات مكلغال إيرترا مس تيدي كوينم زقبرو دلوغا كابزو زلوون العالي خطط صديو نحنا زوما بياسفورا زلنا كمون أبستفر علي أقاتاميتات إيدن قوانتن كويننا خسر حنكلالنا بقربان عاي حبرني أنا غا بتزلن أكسس تتكيمة نظام سبات زياتهم أبكم توافيرهم زلو إذا كان نحن آلية مقبا مالت 14 5 عندها خفل السدرابيت أبزي سدت تبيلي سانيو قن كمزي أول سعيد حاولان برهانا كلور صلحو مالتيو هجو هم يدلن إذن قانتو كوينهم صلحو جميرهم سلزلو لوم زوات أخاء أزيو دس زبل زينادو ناو أخص معكم مجمر تاقل أبزي أنا تبزيها خمتو ستوكم كلها أزيا أقداسي زروا استزاروا زروا ስለዚህ ና ብጥንቁቅ አገባብ ትግራይ መንግስት ትግራይ ቲ አውደሎ ተሓታት ኮይን ደሎ ሰራዊት ሕጂ ብጥንቃቀ ካብዚ ዝኸዱ መንእስያት ክንሕግዞም ኣለና ሕጂ ናይ ዶብ ሓለዋ ዘለዎ ኤርትራውያን ንምንታይ ምስለካ መንእስያት ካብ ዝኽፈልሱ ንትግራይ ክኸዱ ከለዉ ትሪኦ ኣለኻ ዘጋጥም ዘሎ ጭውያ ترديك كله والكسبات دم حدا هو على جيتاچو قال مسكر سراويت مسمو هو على جيتاچو صرحوا سلاد نبرو زكو صرحوا نيري تجراي من اسي عدو خيحلو هو بعد جيتاچو يم كونيلكا دصرحوا نيرم كونيلكا نتمنسي إرترا خمون حزب إرترا أبدا حزب تجراي حما أتمام تاخذلو كونيلكا كانت تدي حزب بهالحيلي ناي سراوي تجراي حزب إرترا يكون كمون استفلاليو محاورات ناي تجراي أو على TDF صلاة نخحدر تبعيد استجبرة سيطانا وريد كمغالمة حججن 100 أب تحت قصة TDF أب تحت قصة ناي تصندو ناي سلام أب تدوب كم زبهاري لنج أب تدوب كم زبهاري لنج زغا عود زاسواينا ليتن معالتن نزل تصندو سلام نبلو دلنا بزي مخنيات هيكون فرد لو ناتو فرقا مقوري ناتو فرقا بتعمي دس دبل فري كابتوم كدلي بتصلحو 3 سبات كبادي سابا تبقيسوم اب تግራይ ጌሮም ናብ ኤርትራ ንኻኣትውን ሎሚ ክልተ ተቐቲሎም ሓደ ተተሓይዙሎ ካብቶም ዕሉላት 4000 5000 ክፈሉ እንዳተባሃሉ ኣብ ልዕሊ ኤርትራውያን ከውርድዎ ዝጸንሑ يتصنع شنحيت أملاخ إرتراخ السماعي نزقاتامي TDF
ሓይልታት ምክልኻል ትግራይ ዝምስገን ስራሕ ሰሪሕኩም ኣለኹም ኣብ ዝሓለፈ እዋን እውን ኣርኢኩም ነይረ ስታርሊን ገብረስላሴ ብመኪና ዓሽጎም ካብ ኤርትራ ካብ ዶብ ኣብ ዓድዋ ከም ዝሓዝዎም እውን ስታርሊን ገብረስላሴ ኣብ ሓደ ኣጋጣሚ ሓቢር ነይሩ ሕጂ ከዓ ክልተ ክሃድሙ ዝድለዩ ዝነበሩ ማለት እዮም ካብ ዩጋንዳ ክሳብ ኣዲስ ኣበባ ካብ ኣዲስ ኣበባ መቐለ ትግራይ ካብ መቐለ ከዓ ናብ ኤርትራ ዝገብርዎ ዝነበሩ ሰባት ኣብ ደቂ ምስግጋር ብህዝቢ ምትሕብባር ማለት እዩ ኣቐዲሞም ገለ ሰባት ንቲዲኤፍ ከምኡ ከዓ ንፀጥታ ናይ ትግራይ ሓበሬታ ብምሃብ እዞም ሰባት እዚኣቶም ክድለይ ወይ ከዓ ኣብ ልዕሊኦም ኣብ ዝኾነ ኣጋጣሚ ስጉምቲ ክውሰደሎም ወይ ከዓ ናብ መሬት ትግራይ ኣብ ዝኣትውሉ ግዜ ክትትል ክግበረሎም ድሕሪ ምፅናሕ ሎማዓንቲ ክልተ ካብቶም ኣስገርቲ ቀንዲ ማለት እዩ ቀንዲ እቲ ሓደ ተታሒዙሎ እቶም ክልተ ከዓ ናብ ዓዲ ዝግሄር ማለት እዩ ገንዘብ ሓራም ለኪምካ ይፀፍእ ዛስ ዋይ ገንዘብ ሓራም ለኪምካ ይጠፍእ ክንደይ ኣሕዋትና ማቴኔላ ፈሓፊሖም ብበረድ ብቁሪ በሳሒታ 4000 5000 እምጋ ዝስደት ንሪኦ ዘለና 4000 5000 ንኸተምፆ ሰይፍ ንኽትገብሮ ማለት እዩ ካብ ኢድካ ናብ ኣፍካ ይኮይን ዘሎ እቲ ናብራስ ካብ ኢድካ ናብ ኣፍካ ንከምዚ ከዓ እዚ ፅምዶ ሰላም ዛስዋ እዩ ንዓና የርባሓና እዩ ምስ ሱዳን ይኹን ምስ ጅቡቲ ይኹን ምስ የመን ይኹን ምስ ኣምሓራ ይኹን ንዓና ዝፅምዶ የርባሓና ዳ እምበር ኣያኽስረናን ኣነ በዚኣ እየ ዝዕቅና በዚኣ ይደፍዎ እትኻልእ ዝዓበየ ነገር በታ ንእሽተይ ነገር ክትእመን ክትክእል ኣለካ እግዚአብሔር ብንእሽተይ ነገር ተኣመኑ እሞ ናብ ዓብ ነገር ከዓ ክሾመኩም እየ ይብል ማለት እዩ እዚ ጋጣሚ ብልቢ ከነመስግነኩም ንደሊ ሓይልታት ምክልኻል ትግራይ ኣብ ልዕሊ ኣስገርቲ ዝወሰድኩሞ ስጉምቲ ንሕና 100% ንድግፎ ኢና 100% ንደግፎ ኢና ካብቲ ቦታ ካብቲ ከባቢ ተፀራሪቦም ክጠፍኡ ጥራሕ እዩ ዘሎ ሓበሬታ ዘለኩም ሰባት ከዓ ኣስማቶም ትፈልጦም ሃቡና ዝቕመጡሉ ቦታ ዝቕመጡሉ ሃገር ዝኾነ ሰብ ዝፈልጥ ብ100% ጭብጥታት ሒዝኩም ዘለኹም ሰባት እውን ኣብ ዘለዎ ሃገር ክኽሰሱ ይኽእሉ እዮም እዚ ናይ ምስግጋር ሰባት ብጣዕሚ ከቢድ እዩ ገበን ስለ ዝኾነ ኣብ ዝኾነ ሃገር ክትሓዙ ይኽእሉ እዮም እጂ ተዓዊትና ኣለና ነዚ ጋጣሚ ሕጂ እውን ደጋጊመ ሓይልታት ምክልኻል ቲዲኤፍ ዝምስገን ስራሕ ቀፅልዎ ጥራሕ ኢና ክንብል ማለት እዩ ናብቲ ዝቕፅል መደብ ከብለኩም ኦኬ እዞም ትሪእዎም ዘለኹም ማለት እዩ በዓል ጨሪቀ በላዕ ኪሮስ ከምኡ ከዓ ሓኽሉ ድሙ ብህፁፅ ናብ ኣዲስ ኣበባ ድሕሪ ምፅዋዕ ብልፅግና ፀዊዕዎም እዚ ናይ ፅምዶ ማዕረ ክንደይ ኣብ ከብዶም ኣትይኹም ዘሎ እንታይ ደኣ ከምቲ ዝበልኩምና ደይኮነስ ብዝሒ መንእሰይ የለን ካብ ኤሮጳ ይኹን ካብ ኣሜሪካ ካብ ካናዳ ብረት ክዓጥቕ ናብ ኢትዮጵያ ክወርድ ኢልኩምና ነርኩም ሕጂ ግን ብዙሑ ክንድቲ ዝድለ ኣይኮነን እቲ ብዝሒ ክንድቲ ዝድለ ኣይኮነን ብምባል ብልፅግና ፀዊዕዎም ከምዚ ትሪእዎም ዘለኹም ኣብ ኣዲስ ኣበባ እዮም ዘለዉ እዞም ሰባት እዚኣቶም ከዓ እዞም ኣብ ቪድዮ ትሪእዎም ዘለኹም ምስ ብልፅግና ተራኺቦም እቲ ናይ ተዓሊም በቶም ኣብ ኢትዮጵያ ዘለዉ ካብ ማዓስከራት ይኹን ከምኡውን መሳኪን ብዓደይ ወዲ ዓደይ ብዘመደይ ዘመድካ ይፈልጦ ይፈጠኒ ገለ ማለት እዩ ኣዝማድ እንድሕር ሃልይኩም ኮይኑ ፕሊስ መንእሰያት ኣብ ሓዊ ከይጠብስዎም እቲ ኩነታት ከዓ መጀመርታ ናብ ትግራይ ተጥቅዕ ብድሕሪ ናብ ትግራይ ምጥቃዕ ከዓ ናብ ኤርትራ ንምምፃእ ስለዚ ንሕና ንነግር ኣለና ክንብል ከለና እዚኣቶም ወላ ሓደ ክንጥቕንጣፍ ረኣድሪ ኣብ ልዕሊ ህዝብን ሃገርን ኤርትራ ጉድኣት ከውርዱ ኣይክእሉን እዮም ስርዓት ብልፅግና ግን ኣብዚ ሕጂ እዋን ፀዊዕዎም ኣብ ኣዲስ ኣበባ ይርከቡ ከምዚ ትሪእዎ ዘለኹም ከዓ ኣብ ኣኼባ እዮም ዘለዉ ብምቕፃል ዝወፀ ሰብ እውንስ ኣይኮነትን ትግራይ ሕዚ ውሕዳት እዮም ጥቀሙላ ዘለዉ ካልኣይ ፍልሰት መናእሰይ ህዝቢ ካብ ዘየለ ቦታ ምምፃእ ከክንዲ ግዛዕ ዝኾነ ሓለፍቲ እኮ እዮም እናደለሉ ዝሕልፉ ዘለዉ ኮራ ኣዘዝቲ ኣርማ ኣዘዝቲ እኮ እናደለሉ ሰባት ዘምፁ እኒው ኣነ ወድግሎም ሓደ ኣጋጣሚ
أكبابي زقبر زلو دللا محفري بلو مخدس ما أخل دللا نايك كاب إرترا زموتن كاوزي زقبل منعسين نامتو كندي نقري شرح له زخا أنا طرح زي خنكس معتنا من قصة أكلات حزة حلفت تخيترفو يفلطوا ويا نحدا حلاف جن أجد ما يفلطوا أيكون النسو تناي برت كت فلطوا ويا هم بقلت صوتيس نستعجد حلاف يلك زعل سلازي زي تناي مسجار دك سبات مالتي زي زخون دلو تم أدقن حمدون درو تم أبادي سابا كابست فلالي بوتاتات تجفيكم اليوم أون بدليتهم بزمني زمدكا يفتني ودعدي جلزبل أب تعليم نس تجارب الزوم كوبلي لو كابتيديف أب كل العفار زقدر زلو بتعمي أزي حدقنيا ندخوني زخيدلو كالتيفكم توم أزمات مالتي نسقول دايز تعليمات زكيركم دهاي حواتكم دهاي بيتسوكم كبرو أب زقول دايز غا كبعل أدقشوا كمون زوم من الدرابي مبزعتهم لنحرم فالوتيهم زغا بعركي زمدي زمدكا ريحهم ويهم اب دغه اب دياسبورا اب زي وصو عزقت ويك اب زي وصو نغرات يماتيم زلو بعل كيروس اسفاخا اب زعلفوان كل من سيفليتهم حجي كاب امريكا ويك خاب اوروبا خاب استراليا ناب ايثيوبيا زورد من سيله انتي دا بتي ام معسكرات دلو خميغركا نعو نتي اب اديس ابا سرح زي بلو بيتسب زي بلو زغونه نغر مالتي حجز زي بلو ناب خينات نمتا مالت ناب خينات نمتاو كا مس فيدرال سراويت وينكا مس زخوبلولو تغارو خمون اخاخيبكا ناب تግራይ نمتقعي ناب تግራይ اتقعي خسلتكاني اي خسلتكاني دحان فتنوم تغارون قلل سبات ايكونون بعتقي يخون بكل ነገራት ተዳልዮም يمزلو ابزي ناي لومي زنبره مالتيو خريقكم كمزي تريوم لهم كا حيلتات ناي تግራይ TDF مدلواتهم اصافيكم زخونه ነገራት ዝመጽ كساب بكلل عفار اتيخاون نتي زغبر دلو عندرا ناي ابي احمد سوغمتي كوسدو مخانم يمزحبر دلو ولا نمسمر ميل جيبوتي اديس ابا زراخب نعو نخعصون ام مدلوات زي ابي عندرا ابعلي تግራይ زغبر دلو غرب حخلا بتعمي ازيو خبيد مخانون ابز حلف اوان لعلواي مع السلطان ناي حوحات اب مغلصيو اقميطو نيرو زو غداي زتا خاب غيزي انداخه يخيد سلازولو حوحات وي كات ناي TDF سوغمت خوستد مخاني يزحبر دلو مسكن اموداتا مسناي وعلى بريتوريا تتحاحزو مستحسن تتحاحزو فيدرال منغسن تግራይ زقربو زلو كس تتحاحزو حوحات وي كا منغس تግራይ حوحات كاوسا جيروس اب عفارن اب مዕራብ تግራይ نسخه عفار طرح خليلك اب مዕራብ تግራይ نو عفارن منغست ኢትዮጵያስ ንዕጥቋት يودب يسلطن يحجز يعتق أمزح ساعات زيادة زي قبر له منقسم إثيوبيا أم عراق تقرأ يتكز يزب مالتكو كاسمير معراونا أم عراق سجر زلة تكزاسي كي تسجرس حاصر زي بقول لعلوت المرارحة حلتات مكل خال إثيوبيا من رقاتات الناترخو عسلطناتات الناترخو نظم كمزول استعد قصرات ما مرحنته سابورت تجاورة الرئة مالتي حزي أو عفار كابز جبر متخلات بقلتي كدان مجبي هتكي ما هي زبهر زمسها صلوا نجارات بمقرب نز خمزول حيلتات يود بيعتق يوافر
زي انتين مبار تقراي بتقراي شوف عنتو يزون بخي نعم أنا أتو مالتي زي كل زخنا إحسات سممع بريتاريا زي كنا سنفرح سممع بريتاريا تايترف مالتي بدحري لذي زي عالم كفلطون قبر لنا بايزوي زي نامباسادر إيرفين ماسينغا بقلصنا غيرنا يمينا زي نخلوت هذا بسبب نزلوا دبلوماتيك كوميونيتي امباسادرات امباستات بقلص منغسي ኢትዮጵያ ዝኸዶ ዘሎ ካይዳ ስምምዕ ፕሪቶሪያ በዚ መንገድ ዘይነ መፍራስ ይኸይደሉ ስምምዕ ፕሪቶሪያ ከምዙ ኦኬ ከምዚ አማኑኤል አሰፋ ዝብሎ ዘሎ ማለት ኣብ ዓለም ተራእይ ዘይፈልጥ ማለት ገረብ በሓኽላ ንተጋሩ ኣብ ነንሕዶም ኩናት ከምኡውን ኣብ ክልል ዓፋር ደሰልጥኖም ዘሎ ተጋሩ ከምኡ ከዓ ኣድግነ ሓመዱ ንትግራይ ንምህራም ወይ ከዓ ንትግራይ ምውቃዕ ምዃኑ ከምኡውን ኣሜሪካ ሓቢሮም ከም ዘለው መጠንቀቕታውን ኣቐዲሞም ክሰዱ ከም ዝፀንሑ ሕጂ ግን ኣብ ልዕሊቲ ኣብ ክልል ዓፋር ብስልጥን ዘሎ ኣብ ዝኾነ ሰዓትን ዕለትን ቲዲኤፍ ስጉምቲ ክወስድ ምዃኑ ከምኡውን ንመስመር ጅቡቲ ኣዲስ ኣበባ እዚ ነገራት እዚ ከቋርፆ እንድሕርዳ ደይክኢሉ ኣብይ ኣሕመድ ስጉምቲ ክወስዱ ምዃኖም እዩ እቲ ምንጭታት ወይ ከዓ እቲ ዝመፃና ዘሎ ሓበሬታታት ስለዚ ንሕና ከም ኤርትራውያን ኣብዚ ጉዳይ እዚ ኩሉ ግዜ ንትግራይ ኣጥፊእካ ብድሕሪ ናብ ኤርትራ ንምምፃእ ዝግበር ሸብዳዕዳዕ ንሕና እውን ኣብዚ ጉዳይ እዚ ከመይ ንጥምቶ ከመይ ንሪኦ ንዓና ይምልከት እዚ ኣንፃላልዩ ዘሎ ሓደጋ ግን ብጣዕሚ ተጋሩ ቅልጥፍ ኢልኩም ክትኣልይዎ ተዘይክኢልኩም ከቢድ ይኸውን ካብ ግዜ ናብ ግዜ ብዙሓት መንእሰያት እንዳገፈፈ ካብ ኣዲስ ኣበባ ከምኡውን ብገንዘብ ዓሲቡ ኣብ ክልል ዓፋር ዝገብሮ ዘሎ ዕንደራ መክትእ ክግበረሉ ከምኡውን ዝወፀ ዜና ሓበሬታ ነይሩ ኢትዮጵያዊ ጀነራል ክንፈ ዳኘው ብርጌድ ንሓመዶ ኣብ ኢትዮጵያ ወተሃደራዊ ታዕሊም ከም ዝጀመረ ተገሊጹ ኢትዮጵያዊ ጀነራል ክንፈ ዳኘው ህወሓት ምስ ኤርትራ ዝገብሮ ርክብ ናይ ሳልሳይ ወገን ፍቓድ ከም ዘየድልዮ ገሊጹ ኣብ ክልል ኣምሓራ ውሽጢ 10 መዓልታት 31 መራሕቲ መካይንን ተሓጋገዝቶምን ከም ዝተጨው ተሓቢሩ ኣብ እስራኤል ምስ ተረኽ ከም ዝተሞቱ ኢትዮጵያ ወተሃደራዊ ታዕሊም ከም ዝጀመረ ተገሊጹ ብሰማያዊ ማዕበል ዝፍለጥ ኤርትራዊ ምንቅስቓስ ብርጌድ ንሓመዱ ኣብ ውሽጢ ኢትዮጵያ ንኣባላቱ ወተሃደራዊ ታዕሊም ክህብ ከም ዝጀመረ ድምፂ ኣሜሪካ ሓቢራ ብመንግስቲ ኢትዮጵያ ከም ዝድገፍ ዝንገረሉ ብርጌድ ንሓመዱ ቅድሚ ሒደት ኣዋርሕ ኣብ ኣዲስ ኣበባ ዝኸፈቶ ቤት ፅሕፈቱን ኣብ ማእከል ወተሃደራዊ ስርሒታት ንምቕያር መደብ ከም ዘለዎ ኣፍሊጡ ነይሩ ክንዲ ዝኾነ እቲ ኣብ ለካቲት 2025 ዝተመረቐ ቤት ፅሕፈት ኣብ ወርሒ ሚያዝያ ማእከላይ ወተሃደራዊ ቤት ፅሕፈት ተባሂሉ ብወግዒ ተነጊሩ ኣብዚ እዋን እዚ ብርጌድ ንሓመዱ ኣብ ኢትዮጵያ ኣብ ክልተ ቦታታት ወተሃደራዊ ታዕሊም የካይድ ከም ዘሎ ተሓቢሩሎ ይኹን እምበር እቲ ተቃዋሚ ምንቅስቓስ ወተሃደራዊ ታዕሊም ዝጀመረሉ ፍሉይ ቦታታትን ዝርዝር ናይቲ ስልጠናን ዛጊት ዕላው ይኮነን እዚ ምዕባለ እዚ ኣብ መንጎ መንግስታት ኢትዮጵያን ኤርትራን እናተጋደደ ዝኸይድ ዘሎ መተፈናን ኣብ ዝለዓለ ጥር ዝበፂሕሉን ሓድሽ ግጭት ከይውላዕ ተሰጊኢሉን ኣብ ዘሎ እዋን እዩ ዝረአ ዘሎ ኢትዮጵያዊ ጀነራል ክንፈ ዳኘው ህወሓት ምስ ኤርትራ ዝገብሮ ርክብ ናይ ሳልሳይ ወገን ፍቓድ ከም ዘየድልዮ ገሊጹ ኢትዮጵያዊ ጀነራል ክንፈ ዳኘው ህወሓት ምስ ህዝቢ ኤርትራ ይኹን ምስ ህግደፍ ዝገብሮ ርክብ ሳልሳይ ወገን ፍቓድ ከም ዘየድልዮ ናይ ህዝቢ ትግራይን ህዝቢ ኤርትራን ፍቓድ ጥራይ እኹል ምዃኑ ገሊጹ ጀነራል ክንፈ ምስ ሬድዮ ኤፍኤም 104.4 ናይ መቐለ ኣብ ዘካየዶ ቃለ መሕተት ህዝቢ ትግራይን ኤርትራን ብዝኾነ ይኹን መንገዲ ክቕየር ዘይክእል መንነት ታሪኽን ሓድነትን ዘለዎም ህዝብታት ምዃኖም በመርግጋጽ ኣብ መንጎ ህወሓትን ህግደፍን ዘሎ ፍልልይ ግዝያዊ ምዃኑ ኣስሚሮም ንሱ ክልቲኦም ህዝብታት ኣብ ዓለም ለኻዊ ምዕባልን ውድቀትን ኣበርክቶ ዘለዎን ናይ ኣሽሓት ዓመታት ታሪክ ዝወነኑ ምዃኖም ነዚ ታሪክ እዚ ከዓ ብዝኾነ ሕብሪ ቀቢእኻ ካብ ዝግባእ ንላዕሊ ወይ ታሕቲ ምድማቕ ኮነ ምህሳስ ከም ዘይከኣል ኣገንዚቡ ዝምድና ክልቲኦም ህዝብታት ናብ ዕላዊ ዝኾነ ፖለቲካውን ማሕበራውን ዝምድና ኦኬ ክንፈ ዳኘው ማለት ካብቶም ቅድሚ ሕጂ ኣብ ተኣሲሩ ዝነበረ ኣብ ቃሊቲ ብስርዓት በሻሻ ኮይኑ ምስ ኤርትራ ወለሓደ ንሓተሉ ፍቓድ የለን ብምባል ነቲ ሓይሎም እንዳደልደለ ዝኸይድ ዘሎ ንሕወሓት ደንፀባርቕ እዩ እዚ ጉዳይ እዚ ከዓ ሕወሓት ንዓረኽንደይ ሓይሊ ገይሮ ከም ዘሎ እዩ ዘርእየካ ካልእ እቶም ናይ ኣድግነ ሓመዱ
ከምዚ ዝነገርኩኩም ኣብ ምእተዊ ስለምንታይ ከምቲ ዝበልኩምና ዘይኮነ ካብ ኣሜሪካ ካብ ኤውሮጳ ካብ ካናዳ ካብ ኣውስትራልያ በብዝሒ ክንወርድ ኢና ክንዋጋእ ኢና ኢሎም መፅዓት የምሎም ነይሮም ኣብዛ ሕጂ እዋን ከዓ እዛ ናይ ፅምዶ ፅቡቅ ይኸይድ ስለዘሎ ራዕቢ ወይ ከዓ ዝኾነ ነገራት ፈጢሩሎም ስለዘሎ ንስርዓት ብልፅግና ሎሚ ከምዚ ክትሪእዎ ፀንሐኹም ኣብ ኣዲስ ኣበባ ተፀዊዖም ግን የለን ከምቲ ዝብልዎ እውን ኣይኮነን ውሑዳት ካብ ሚእቲ ክሓልፉ ዘይክእሉ እሞ ከዓ ምስ ተጋሩ ተሓዊስካ ንትግራይ ንምጥቃዕ ዝግበር ዘሎ ዕንደራ ተጋሩ በዝጋጣሚ ልዕሊ ዝኾነ ፀላእትኹም እቶም ኣድግና ሓመዱ ትማልት ማሊ ትግራይ ትዕወት እንዳበሉ ልክዕ ከምቶም ኣባላት TDF ሕጂ ተፈንጭሎም ዶ ዋላ ኸብሊሎም ዝኸዱ ደለው ናብ ክልል ዓፋር እዞም ኣድግና ሓመዱ ከዓ ካብኡ ዘፍሊ ነገራት የብሎምን ጥራሕ ኢና ክንብለኩም ንደሊ እሞ ኣብ ሓደ አጋጣሚ ስምዑዎ ሹም ጀነራል ሳሞራ ዩኑስ ለአንድ ትልቅ ኃላፊነት መታጨት ጋር የተያዘ ሲሆን የጀነራሉና የብርጌድና ሐማዱን ያልተጠበቀ ግንኙነት ደግሞ በአስመራ በኩል ትልቅ ትኩረት ስቧል። ሰሞነኛው የኢትዮጵያና ኤርትራ መጎሻሸም ከዕለት ዕለት እየተወጣጠረ ሄዶ የመበጠሻ ሰዓቱ የደረሰ በመሰለበት ሰዓት ከ4 ኪሎና ከአዲያሎ በኩል መረር ያሉ ስብሰባዎችና ውሳኔዎች በዝተዋል ነው የተባለው። በ4 ኪሎ በኩል ከተወሰኑት ሰሞነኛው አነጋጋሪ ውሳኔዎች መካከል የቀድሞው ኢታማዦር ሹም ሳሞራ ዩኑስን የተመለከተው ሲሆን ውሳኔውም ለህዋትና ሻቢያ ብቻ ሳይሆን በብልጽግና ውስጥም ሆነው ለነሱ ስስ ልብ አላቸው ለተባሉት አንዳንዶች ደግሞ አስደንግጧል ተብሏል። ጠቅላይ ሚኒስትር አብይ አህመድ ከመቀለ እስከ አስመራ እኩል ያስደነገጠውን ውሳኔ በቅርቡ ወዳጆቻቸው በኩል ይፋ ያደረጉት ሲሆን ጉዳዩም የቀድሞ ኢትዮጵያ ጠቅላይ ኤታማዦር ሹም ጀነራል ሳሞራ ዩኑስ በወታደራዊ አማካሪነት እየሰሩበት ያለውና ለቀጣይም በትልቅ ኃላፊነት ደረጃ የታጩበት የጠቅላዩ እቅድ ሾልኮ የወጣ ሲሆን አሁን ደግሞ ጀነራሉ በአፋር ክልል በይፋ ወታደራዊ ስልጠና የጀመረውን የኢሳያስ ተቃዋሚ ኃይል ብርጌድና ሐማዱ ታጣቂዎችን የማሰልጠን ስራ መጀመራቸውን የተሰማው በአዲስ አበባ ከተማ ወታደራዊ ማዘዣ ጣቢያውን የከፈተው ብርጌድና ሐማዱ ወይም ሰማያዊ አብዮት እየተባለ የሚጠራው የኢሳያስ አፈወርቂ መንግስት ተቃዋሚ ወጣቶች ንቅናቄ ከወራት በፊት በሚሊኒየም አዳራሽ ጉባኤውን ካደረገ በኋላ በቀጣይ የትጥቅ ትግል ለመጀመር ማሰቡን አስታውቆ የነበረ ሲሆን በቅርቡ ደግሞ ወታደራዊ ማዘዣ ቢሮውን ከመክፈት አልፎ በአፋርና አካባቢው ከሚንቀሳቀሱ ሌላኛው የኢሳያስ ተቃዋሚ የኤርትራ አፋር ንቅናቄ ሰራዊት ጋር መክሮ በጋራ ለመዋጋት መስማማቱ የሚታወስ ሲሆን አሁን ደግሞ በገንዘብና በመሳሪያ ድጋፍ እያደረገለት ያለው የ4 ኪሎ መንግስት ጀነራል ሳሞራ ዩኑስን እና ጀነራል ዮሐንስ በመመደብ ታጣቂ ቡድኑን መሰረታዊ ወታደራዊ ስልጠና እንዲወስዱ እያደረገ ነው የሚለው መረጃ መውጣቱን አስመራን አስቆጥቷል የተባለው የሳሞራ ዩኑስ ብርጌድ ና ሐማዱ ማሰልጠን ጉዳይ ኢሳያስ ከፊት ሲጠብቁ ከጀርባ ተወጉ ኦኬ ከምዚ ትሪእዎም ዘለኹም ማለት እዮም እዚኦም ካብ ክልል ዓፋር ናብ ደቡባዊ ቀይ ባሕሪ ናብ ዓሰብ ኣትዮም ዘለዉ ብዙሓት ልዕሊ 1000 ዝኾኑ ተወለድቲ ናይ ዓፋር ናይ ኢትዮጵያ እዞም ትሪእዎም ዘለኹም ኣብ ስእሊ እዮም ስለዚ እዚ ሳሞራ ዩኑስ ዶ ገለገለ ዝበሃል ዘሎ ቀዳማይ ነገር ሳሞራ ዩኑስ ጥሮተኛ እዩ ሳሞራ ዩኑስ ኣብ ክልል ዓፋር ሓንቲ መዓልቲ ክፀንሕ ኣይከልኒ ንሓንቲ ሰዓት እውን ወይ ትኹን ንፍርቂ ሰዓት ክጓዓዝ ኣይከልኒ ሳሞራ ዩኑስ ማለት ኣብዚ ዕድመ ዘለዎ ስለዚ እዚ ዝበሃል ዘሎ 100 ካብ 100 ውፃእ ሓሶት እዩ ብዙሓት ሼር ክትብሎ ውዒልኩም ከምዚ ዶ ኣድግን ሓመዱ ዶ ዝገብርዎ ነገር የብሎም ኣድግን ሓመድ ማለት ሰረቕቲ ሓሰውቲ መታለልቲ ከምኡ እውን ኣታሊሎሞም እዮም ንብልፅግና እውን ኣታሊሎሞም እዮም ካብ ኤውሮጳ ካብ ኣሜሪካ ካብ ኣውስትራልያ ክንወርድ ኢና ኢሎሞም ግን ኣይወረዱን እዚኣ ተሓቅሞ ኣብ ሓደ አጋጣሚ እውን እቶም መንእሰያት ነቂሖምሉ እዮም በዓል ኪሮስ እንታይ እዩ እቲ ገንዘብ ክገብርዎ ዝውዕሉ ዘለዉ ኣብ ሓደ አጋጣሚ ዝተዛረቦ ዘረባ ነይሩ ንስማዕ እዩ እዚ ኣብ ላይፍ ወፂኡ እስካንዲኔቪያ ብምልአን ህግደፍ የን ክብለና ከሎ ንሽወደን ኖርዌይን ዴንማርክ ሽዑ እውን ዓገብ ዝበሎ ሰብ ኣይነበረን ولا بتلايف እንዳ ተዘረበ እዙም ኮ ተባሂሉ አምሳያ ናይ ዚኣ ኸ ረኺቦ ኣብ ሽወደን ማለት 12 ሰብ ሒዙ ሓዲሩ ንሕና ህግደፍ እንዲና ንሕና ዳታ ክንገብር ክንከይናም ናይ ደላይ ፍትሕ እንዲ ኪሮስ ዳ ኢሎም ገዞም ውዒሎም ሓሰብ ዝዓፀዶ ይዘርእ ከይዲ ናይ ኪሮስ ብግቡእ ክግምገም ኣለዎ ብግቡእ ተገምጊሙ ከኣኒ ኪሮስ መስመሩ ክሕዝ ኣለዎ ኩሉ ሰብ ኣብ መስመሩ
زود معلو مزسرح ترى خاني سرح زعوت أنا نأمنت كابزي أوطي إلس درافع إيلن دحر كونسرت حجاز انتين داولكم ما يخص عساكم زي كونكو لازي حجون ودخيروس نزت بلا زلخا أنا دعدي عز ولطيو تزاريبي يلخو زحطتو لا أكاليو كحتى نزخل سب بوشت يهون بدقة ولا ماسمير عديمون كزرار بنزللي بزعبا زخي زول خيدي each and every بمولو كبدنا عف فيلو ملي الله زلنا يا بوتان زلنا يا كونتاتن سلازي يفقدلنا ግን ስጋብ ሕጅሶ ኢልና ለና ማዓልት ግዚኡን ሓሊ ግን ኩሉ ከም ታሽሙ በብ ማዓልቱ ግን ክወጽ ማለት እዩ ስለዚ እዚ ዝብሎ ዘሎ ኻነ ዝሕተተሉ ጉዳዩ ኣብ አዲስ አበባውን أنا بومبر نايدي ماركو خيني كيروس أفراريو جنزب كعمصام شفتها تغيروا أديس أبابا كعمصام أنت إذا دي مارك سيدكم مزولهم جنزب هاي فرار هنا له هي وطنا بحدا جاي أطول زولنا أبلات فاينانس حقاو فاينانس نايدي ماركو ناي أديس أبابا هنا له بدر جامر إحنا ترخيب الناين عنا بزعبا جنزب نحنا سردنا يا خابزي نقل سيلنا مالتي نحنا خا نتك خيدي جنزب كأني تخاتاتيلنا مس حزبنا مس بايتونا تزاريبنا خا وصلنا حلفنا كم تفاقنا عدي وعلن توسيد جنزب سبعا قالن شحنا بانكو ناب موبايلو ناب قلمولو يا عليك الله سمعوا جماعة هجي نحنا يهون زبها القال سيلن وين قالس وي قديفنا سرنا فتحنا قزانا حضرنا نكبر دي آياتنا تيزربا مودعتا مغنياتو أو أديس أبابا أوفيس تخفتو بوليتيكاوي ناي بوليتيكا أوفيس أمم مس حدا منقصي مس حدا سرعة زقاوم حيلي أب النابار أوفيس خفت أو هوتيل أب تحت ندا ديسكو ندا شرامط أب لعلو هوتيل خفت أب لعلس أوفيس خفت تصطها خي ويوم مس منقصي أكل ندا تبقى زلها ناي 5 عام سرت زلوه سور زلوه سرعتكو أخذت على زلها ناي إسياس أب النابار أب تحت ديسكو أب لعلو أوفيسكا تاي مالي زي سلازي كيدنا بقبو خنقوم لنا أبزات بحال ذلا قداي كأني بجبوت بايتو برجر نحمود يوم أصدقهم منزي جلوبال مالتي أنا نبزم الكتاب أكل دويلة زخي ذلا خيدي معجس زيت قبرلو انتهي ذخون زلو لازي كم زغ سمعوا صراحهم كل تي أبياس فراد لما نسينا قحلومي بينهم كم زاتري وادر لهم كم تنايكر محجون هو نابودي كونن ناب أديس أبا خيدم تايدا بتسجلنا تصويعهم كم تزوركمنا أوي اللوداتهم سراويت كاب أوروبا كاب أمريكا كاب أستراليا فورد يوم زبالكمو سلازي الزمن أسيكا خلت جيزي خيد دناجر خلت جيزي خيد صفع أقدمكم فريدكم ولكم بعد جون بلاش حد مع ذكرهم ما يفوتون كمون التم زموتون دوك ما زختيمهم كم خا سدرو ما زختيمهم كاوز حلقة خم بعد سنتنا خم بعد أرجشوا متصاوتنا توم كتكون يومكم أنت راح ينقل لكم ندلي مو كناتات صبغي زغير له أجوهم صندوق نغنميت سلام نغنميت راح نمكن كلامنا أماني لا سفاو كأنا يحوحات بزقاتامي بتعامي يقني لنا كلاتكم تقاطعات السوشيال ميديا سسناي ودحمكم قرب زلو بتدقاقامي مسقورا بتعدتات زقبر تحسات اللو زي دماء تحسات هو على بريتوريا يزول فلاك أمس إيرترا زقبر مسقورا بتعدتات زقبر ركب أي حقاون يلولمو بحدا منقس إثيوبيا زقورو زلو زقروا زلو خسخ دينا إذا أكل حق أيون من تايك أيو بسلامة ومن قدي سلامة وركب نقهلو منقوز بتاعت ركب نقهلو أو زقبر زعرتات من تايب سقات زبلي خلأي نايب حقي تقرأي مسا قراب تهز بتاعت اللو ركب مالت نخم معرارة خاف تقدم زنبرة مالت جنوسايد اندهالو تس بسمين بدون زلو إليتات قبل على تقرأي تهيكم زفوتصو مسلا نريو سلا زرعنا يوم مسوطة تعاحزون افتن ور نخم اللس تقورو زلوكم تحري تايو تجمر ركبالو دي بفلاك أمس شعبية زلوكم ركم تاي مالت حدا حقي مس إيرترا زنبرنا قدات كلمة خنات زنبرنا قدات أوانو اللبعات رخيو تفتحوا بزي مسمحو قبل على الحزب تقرأي كبير قدات بصحيح كبير قدات مسكالتون بايزوي زنورو متفنانات مس محراس تفتر ولا ودعونات حقنت ولا يهلو زنبر استفتر ترخ ناريتيف وانو بزي فتح بزي مركاوي نوعو زملكات أخل صراح بزي مسرحو أما أخل هاجر قبل الحوحات استفتر ناريتيف تأكيو ناي معرابا ويان استفتر ناريتيف كلمتات كله تأكيو حزب تقرأي زي قبو قدات بصحي ويرد محزين
ስለዚህ ህዝብ ትግራይ ክጎድኡ ዝደልዩ ኣካላት ዝኸም ዝበለ ዘይተፈትሐ ፀገም ሰርቫይቭ ክገብር እዩ ዝደልዩ ከምዚ በቃ ቅፅል ከም ዝበለ ፀገማት ምክንያቱ ህዝቢ ትግራይ ኣብ ከባቢኡ ዘለው ፀገማት ፈትሑ ምስ ኩሎም ህዝብታት በሰላም ምንባር እንተጀሚሩ ኮይኑ ኩሉ ዓዳዲምካ ድሌትካ ክትገብሮ ኣይትኽእልን ምክንያቱ በቃ ሰላም እዩ ምስ ካልኦት ዝተፈትሐ ፀገም ዘለዎ ህዝቢ ማንም ፀላኢ ክኸውን ዘይኽእል ህዝቢ ዓዲምካ ከቢብካ 360 ድሌትካ ክትገብሮ ኣይትኽእልን ስለዚ እዚ ብጣዕሚ ከምኡ ኮይኑ ቅፅል ዝድለ ነዚ እዩ ሕዚ ኣብዛ ሰዓት እዚኣ ምስ ኤርትራ ዝተፈጠረ ሓድሽ ነገር የለን ምስ ኤርትራ ዝተፈጠረ ሓድሽ ነገር እንተሃልዩ ባህጊ እዩ ባህግታት ኣሎ ባህግታት ማለት እንታይ እዩ ህዝቢ ትግራይ ህዝቢ ኤርትራ ህዝቢ ትግራይ ህዝቢ ሱዳን ህዝቢ ትግራይ ህዝቢ ኣምሓራ ህዝቢ ትግራይ ምስ ህዝቢ ዓፋር በቃ ሰላማዊ ዝኾነ ጉርብትና ክህልዎ ባህግታት ተጀሚሮም ኣለዉ ባህጊ ተፈጢሩሉ ዓብዪ ባህጊ ኣሎ እዚ ባህጊ እዚ ካብ ምንታይ እዩ ተበጊሱ ዘሎ ኩሉ በቃ ብኩሉ ማእዝን ዘሎስ ካብ ብኩናት ሰንሰን ካብ ምባል ማለት እዩ እንታይ ኢና ንገብር ዘለና እንታይ ኢና ንኸውን ዘለና ካብ ዝብል ማለት እዩ ዝተበገሰ በቃ ሰላም የድልየና እዩ ካብ ዝብል ዝተበገሰ ማለት እዩ ስለዚ ህዝቢ ትግራይ ምስ ህዝቢ ኤርትራ ሰላም ክነብር እዩ ማለት ህዝቢ ትግራይስ ምስ ህዝቢ ኤርትራ ህዝቢ ትግራይስ ምስ ህዝቢ ኤርትራ ኮይኑ ንኻሊኡ ክወግእ እዩ ማለት ኣይኮነን ህዝቢ ትግራይ ምስ ህዝቢ ኤርትራ ብሰላም ክነብር ኣለዎ ማለት ህዝቢ ትግራይ ምስ ህዝቢ ኤርትራ ይኹን ምስ ካሊእ ህዝብታት ብሰላም ክነብር ኣለዎ ማለት እዩ ሰላም ብሕርያስ ምስ ዝኾነ ኣካል ጥራሕ መሪፅካ ትገብሮን ሰላም እየ ዝደሊ እንተኢልካስ ምስ ኩሉ ኢኻ ሰላም ትደሊ ህዝቢ ትግራይ ብዝኾነ ብድዐ ብዝኾነ ኩነታት እኮ ምስ ዝኾነ ጎረቤት ሓንቲ እዚኣ ትበሃል ግፍዕ እኮ ፈፂሞ ኣይፈልጥን ህዝቢ ትግራይ እኮ ኣብ ዝለዓለ ስልጣነ ዝነበረ ሓያል ህዝቢ ብዙሕ ታሪክ ዝሕለፈ እኮ እዩ ዋላ ብዛ ናይ ቀረባ እዋን ሕወሓት 17 ዓመት ተቃሊሱ ብላዕለዋይነት ዝኸፈሎ መስዋዕቲ ኢህኣዴግ እውን ተመስሪቱ ኣብ ዝነበረ እኮ ዓቕምታት እኮ ነይሮሞ ህዝቢ ትግራይ ነየነይቲ ጎረቤት ብብድዕ ሓንቲ ሜትር ሓሊፉ ሓንቲ ግፍዕ ፈፂሙ ይፈልጥ እዚ ህዝቢ ዓፋር ጌርና ይንፈልጥ ኣብ ህዝቢ ኣምሓራ ጌርና ይንፈልጥ ኣብ ህዝቢ ኤርትራ ጌርና ይንፈልጥ ኣብ ህዝቢ ሱዳን ጌርና ይንፈልጥ ሓንቲ መዓልቲ ጌራ ኣይትፈልጥን ሰላም እዩ ዝደሊ እዚ ህዝቢ እዚ ኩሉ ግዜ ቶም ኩናታት ኩሎም ኣብ ትግራይ እዮም ተኻይዶም ንምንታይ ትግራይ ተኻይዶም ቶም ኩናታት ኩሎም ኩናት ናብ ትግራይ ዝመፅእ ማለት እኮ እዩ ናባኻ ንስኽስ ኣብ ገዛኺ ባዕሲ እንድሕር ተኻይዶ ኣብ ገዛኺ ናብ ውሽጢ ገዛኺ ባዕሲ እንድሕር ካይድኩም ዝኾነ ሰብስ ባዕሲ እዩ ናብ ገዛኺ እኮ መፂእኩ ዘሎ ከምኡ እዩ ህዝቢ ትግራይ ፅሊ እዩ ናብ ገዝኡ ዝመፁ ኩናት እዩ ናብ ገዝኡ ዝመፁ እምበር ናብ ዝኾነ ኣካል ከይዶ ይፈልጥን ስለዚ እታ ኩነታት ሕዚ ስእሉ ፎርማል ዝኾነ ስሩዕ ዝኾነ ምስ መንግስቲ ኤርትራ ይኹን ምስ ካሊእ ዝተፈጠረ ርክብ የለን ኣብ ዝኾነት እዋን መንግስቲ ኢትዮጵያ ዝፈልጣ ኣቶ ጌታቸው እውን ከይድዋ ዝነበረ ዝተጀመረት ናይ ሰላም ጉዳያት ፀገማትና ንምፍታሕ ኣብዚ ቦርደር ዘለዎ ጉዳያት ናይ ሰራዊት ኤርትራ ካብ ትግራይ ንምውፃእ እንታይ ኢና ክንገብር ዘለና ዝብል ምስ መንግስቲ ኢትዮጵያ ተጀሚሩ ዝነበረ ስራሕ ምስ መንግስቲ ኤርትራ ኢንጌጅ ግበሩ ስለ ዝተባሃለ ተጀሚራ ዝነበረት ነይራ ሸዓ ንሳ ኣብታ እዋን ተቋሪፃ ብሕሪ ቀፀለትን ዘላ ደው ኢላ እያ ዘላ ማለት እዩ ግን ብኩሉ ገፅ ግን ካብ ብትግራይ ገፅ በልዮ ዝኾነ ኣክቲቪስት ክኾን ይኽእል ዝኾነ መንእሰይ ክኾን ይኽእል ኣብ ወፃእ ዘሎ በቃ ኤርትራ ክኾን ይኽእል ትግራዋይ እንታይ ዝብለሉ ሕዚ ትሪኡ በቃ ከም ናረቲቭ ዝፍጠር ዘሎ ግን ምስ ህዝቢ ኤርትራ ብሰላም ክንነብር ኣለና ዝብል ተፈጢሩሉ molgede mabina kadamo bina ni hal madafina mabina bale abaya amile seheda iraba inni kisai muda mabina bale abaya amile tanai se hole